በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ልዑል እግዚአብሔር አምላክ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚአብሔር ይመስገን ሰናይ ውዒለ። ከምታ ኣነ ሰናይ ዝበዓልኩ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ። ናይ ሎማዓንቲ ሓፂር ዛንታና ድማ ጋሻ እየ ንፅባሕ እያ ትብል። ጋሻ እየ ንፅባሕ እትብል ኣበሃህላ ብዙሕ ዕንቆት ዘለዎ ስነ ኣእምራዊ ትርጉም ዝሓዘት ሓሳብ እያ። መብዛሕትኡ ግዜ ሰባት ኣብ ትሕቲ ፀገም፣ ኣብ ጭንቀት ወይ ከዓ ኣብ ዘይደልይዎ ኩነታት ከለው እዮም ዝጥቀሙላ። ተስፋ ናብ መጻኢ ምጥማት ትርጉም እቲ ቀንዲ መልእኽቲ እዚ ዘለዎ ኩነታት ቀዋሚ ኣይኮነን ዝብል እዩ። እቲ ሰብ ህሉው ፀገሙ ከም መወዳእታ ዘይኮነስ ከም ግዝያዊ መድረኽ ገይሩ ይርኦ። ዓይኑ ናብቲ ፅባሕ ዝበሃል ዝሓሸ መጻኢ እዩ ዝጥምት። እዚ ተስፋ ምቑራፅ ንምክልኻል ዝሕግዝ ሓያል ሜላ እዩ። ኣእምሮ ካብቲ ዘሳቅህሉ ኩነታት ወፂኡ ኣብቲ ዝመፅእ ተስፋ ዝመልኦ መጻኢ ከም ዘተኩር ይገብሮ። እዚ ድማ ንሰብ ናይ ምፅዋር ሓይሊ ይህቦ። ትርጉም ሓደ ሰብ ኣነ ኣብዚ ጋሻ እየ ክብል ከሎ ብስምዒት ካብቲ ዘለዎ ፀገም ርሕቐት ይፈጥር። እቲ ፀገም ንዕኡ ከም ቀዋሚ መንነት ዘይኮነስ ከም ግዝያዊ ተርእዮ እዩ ዝስምዖ። እዚ ስምዒታዊ ምርሓቕ ንመንፈስካ ካብ ሙሉእ ብሙሉእ ኣብ ፀበባ ምጥሓል ይከላኸለልካ። ከምቲ ጋሻ ኣብ ሓደ ገዛ ንግዚኡ እምበር ንሓዋሩ ከም ዘይፀንሕ ዝፈልጦ እቲ ሰብ እውን እቲ ፀገም ሓላፊ ምዃኑ ብምእማን ዝኒ ዝሰቃዩ ከይተሰምዖ ንምፅዋር ይሕግዞ። እዚ ድማ ፅንዓትን ተፃዋርነትን ይሃንፅ። ንፆር ናይ ምህላው ግዜ ምቅላል ትርጉም ሓደ ፀገም ቋሚ ኢልካ ምሕሳብ ከቢድ ፆር ይፈጥር። ጋሻ እየ ምባል ግና እቲ ፀገም ግዝያዊ ዝብል መለለይ ይህቦ። እዚ ድማ እቲ ስምዒታዊ ፆር ኣዝዩ የቕልሎ። እዚ ሓደ ዓይነት ወይ ኣተሓሳስባ ምቕያር እዩ። ነዚ ኩነታት ብካልእ ዓይኒ ምርኣይ ማለት እዩ። ንሓዋሩ ዝፀንሕ ፀገም ዝብል ሓሳብ ንሓፂር ግዜ ዝፀንሕ ዘይተመቸወ ኩነታት ብዝብል ስለ ዝትካእ እቲ ሰብ ንክዋፅኣሉ ይቐልሎ። ትዕግስትን ርእሰ ምግታእን ትርጉም ጋሻ ምዃንካ ምፍላጥ ትዕግስቲ ይሃንፅ። እቲ መዓልቲ ሓሊፉ ናብቲ ገዛኻ ወይ ናብቲ ዝሓሸ ኩነታት ከም እትምለስ ስለ እትፈልጥ ነቲ ግዝያዊ ዘይምቹነት ንተክትፃወሮ ትኽእል። እዚ ኣበሃህላ ንሰባት ካብ ተሃዋኽኻ ስጉምቲ ምውሳድ ይከላኸል። ኣብ ክንዲ ብጭንቀት ዝተደፍኡ ውሳኔታት ምውሳን ኩነታት ክሳብ ዝቕየር ንኽዕገሱ የተባብዖም። እዚ ድማ ንርእሰ ምትጋእ የዕብዮ። ናይ ጋሻነት ወይ ናይ ባድነት ስምዒት ትርጉም ካብቲ ኣወንታዊ ሸነኽ ወፃኢ እዚ ኣበሃህላ ሓደ ግዜ ነባር ዝኾነ ናይ ዘይምልከት ስምዒት ከንፀባርቕ ይኽእል እዩ። እቲ ሰብ ኣብቲ ዘለዎ ቦታ ማሕበረሰብ ወይ ሂወት ከም ባዕዳዊ ወይ ከም ጋሻ ኮይኑ ይስምዖ ይኸውን። እቲ ሰብ ምስ ከባቢኡ ወይ ምስ ህሉው ሂወቱ ስምዒታዊ ምትእስሳር ከም ዝሰኣነ የርኢ። ኣብዚ ኣይኮንኩን ዝምልከት ዝብል መልእኽቲ የሕልፍ። መደምደምታ ናይዚ ሓፃር ዛንታ ድማ እታ ጋሻ እየ ንፅባሕ እትብል ኣበሃህላ ሓንቲ ቃል ጥራሕ ዘይኮነስ ሓያል ስነ ኣእምራዊ መሳርሒ እያ። ንሰባት ኣብ ኣፀጋሚ መድረኻት ሂወት ንክጓዓዙ እትሕግዝ ተስፋ፣ ፅንዓት፣ ትዕግስቲ ከምኡ እውን ስነ ኣእምራዊ ርሕቐት ዝሓዘት ፍልስፍና እያ። ንፀልማት ብተስፋ ናይ ብርሃን መጻኢ ንምስጋር ዝሕግዝ ናይ ሂወት ኣመለኻኽታ እዩ። ናይ ሎማዓንቲ ሓፂር ዛንታና